በስመ አብ ወወልድ ወመንፈስ ቅዱስ አሃዱ አምላክ ኖ ተቀደሱ በብርሃኑ ተመላለሱ ኖ ተቀደሱ በብርሃኑ ተመላለሱ ኖ ተቀደሱ በብርሃኑ ተመላለሱ ኖ ተቀደሱ በብርሃኑ ተመላለሱ አሐዱ አምላክ አሜን። በክርስቶስ ክርስቲያን በወልድ ወልዳን በሐፍትን ጸጋና የመንፈስ ቅዱስ መንፈሳውያን ሰሞሆም ስድራ ቤት እግዚአብሔር መፍቀርቲ ማምላክ ቅድስተ ቅዱሳን ድንግል ማርያም ሐደራ ደቃ ናይ ኩሎም ሕርያነ እግዚአብሔር በረከተን ረድኤትን ተማጽንትን ደቃ አደም ወድሳን ፍጹም ሰላም ናይ አምላክና ናይ መድኃኒና ኢየሱስ ክርስቶስ ከመይ ወዒልኩም ከመይ ያለኹም ከመይ ቀኒኹም አሜን። ለኡለ ባህሪ ፈጣሪና ቅዱስ እግዚአብሔር ናይ ባህሪ ምስጋና ይብዛሕዮ። እግዚአብሔር አምላክ ከመስገን ናምላክ ዘወለደት ንጽህቲ ቅድስቲ ምይታችን ቅድስት ድንግል ማርያም በዛሃባ ጸጋን ማዕረግ ቅድስናን ክብርን ምስጋናን ይብዛሕያ። ኩሎም ሕርያነ እግዚአብሔር ቅዱሳን መላእክቲ ቅዱሳን ነቢያት ቅዱሳን ጻድቃን ሰማዕታት ነቢያት ሐዋርያት በብዛሃባው ማዕረግን ቅድስናን ክብርን ምስጋናን ይብዛሕዮም። እግዚአብሔር አምላክና ካበረከት ልባ አምላክ ቅዱስ ዳዊት ከሳትፈና ቅዱስ ፈዋድ ይሁንልና ዕለት 23 ተሐሳስ ዕረፍቱ ንቅዱስ ዳዊት ንጉስ እስራኤል ከም ፈቃድ እግዚአብሔር ናይ ልባ አምላክ ቅዱስ ዳዊት በረከትን ረድኤት ምስኩላትን ያውን ካፍቲ ገድሉ ንእሸይን ህይወትና ዝጠቅም ከነንብቢና ኣብ ህይወትና ከስተምረና ከግስፀና ከልብመና ንእምነትና መጽናዕ ገብረልና ድማ ሰናይ ቅዱስ ፈቃድ ይሁነልና። ዳዊት ማለት ሕሩይ ማለት እዩ። ወአልዓልኩ ሕርየይ እምህዝብየ ከምዝብል መዝሙር ዳዊት 89 ፍቅዲ 19 አንድም ልበ ኣምላኽ ማለት እዩ። ረኸብክዎ ለዳዊት ወልደ እሰይ ብእስየ መእመነ ዘከመ ልብየ ተባሂሉ ተነጊርሉ እዩ። ግብረ ሃዋርያት ምዕራፍ 13 ፍቅዲ 22 ትውልዱ ካብ ነገደ ይሁዳ እዩ። ኣቦኡ እሰይ ኣዲኡ ድማ ህብሊ ይበሃሉ። ህብሊ ኣዝያ ምልክዕቲ ሰበይቲ ነበረት እሞ ኣብ ጎረቤቶም ዝነበረ ሓደ መንእሰይ መልክዓ ርእዩን ንዝሙት ይብህጋ ነበረ። እሰይ ድማ ናታ ፍቓድ እውን ከምኡ ምዃኑ ፈሊጡ ናብ ርሑቕ መንገዲ ክኸይድ እየ ኢሉ ስንቂ ሒዙ ወፀ። ዝኸደ መሲሉ ድማ ኣብቲ ከባቢ ውዒሉ ክመስ ከሎ ብልብሱ ተሸፊኑ ድምፂ ቐይሩ ነቲ ጎረቤት መሲሉ ኣትዩ ምስኣ ሓዲሩ ምድሪ ከይወግሐ ወፂኡ ከደ። ዳዊት ድማ በዚ ዕለት እዚ ተጸንሰ። እስመናሁ ብሃጢኣት ተጸነስኩ ወብዓመፃ ወለደትኒ እምንየ መዝሙር ዳዊት 51 ንፍቕድ 5 ዝበለ ድማ ስለዚ እዩ። ተወሊዱ ምስ ደልደለ ኣባጊዕ ኣቦኡ እናጓሰየ ዓበየ። ወይርኢ ኣባጊዔ ኣቦየ ከም ዝበለ ንጉስ ሳኦል ካብ ፍቓድ ጐይታ ድሕሪ መውፅኡ ጐይታ ድማ ኢትጠፍእ ምልክዕና እምስፍንና እምኣባሉ ለይሁዳ ዘፍጥረት 49 ፍቕዲ 10 ተባሂሉ ዝተነግረ ቃል ንምፍጻም ነቢ ሳሙኤል ዳዊት ቅብአ መንግስቲ ከም ዝቐብኦ ገበረ። ቀዳማይ ሳሙኤል ምዕራፍ 16 ካብ ፍቕዲ 1 ክሳብ 13 ካብዚ ንድሓር ብረድኤት እግዚኣብሔር ነቲ ዘይጉዝር ፍልስጥኤማዊ ገልያድ ብሓንቲ ጸጸር ቀተሎ። ኣብ ውግእ ስዒሩ ክምለስ ከሎ ድማ እተን ኣንስቲ እስራኤል ሳኦል 1000 ቀተለ ዳዊት ግና 1000 ቀተለ ኢለን እናደረፋ ተቐበሎም። ሳኦል ድማ በዚ ቅንኣት ሓደሮ። ኣቐዲሙ ምሕልሉ ስለ ዝነበረ ግን ሜልኮል ጓል ሳኦል ሰበይቲ ክትኮኖ ሓደ መዓልቲ ክቐትልዎ ኢሎም ክመኽሩ እንከለዉ ሜልኮል ሰሚዓ ኪድህደም በለቶም። 600 ሰራዊት ሒዙ ድማ ናብ ሓቅሊ ዚፋን ዝበሃል ቦታ ኣተወ።
ሳኦል ድማ 3000 ሰራዊት አኸቲሉ ሰዓቦ ካብ ሰራዊቱ ተፈሊ ድማ ደገ ኽወፅ ኣብቲ በዓል ዳዊት ዝነበሩ ልበዓቲ ኣተወ ጸልማት ስለ ዝነበረ ድማ ሰብ ምንባሩን ዘይምንባሩን ኣይፈለጠን። ኣቢሳ ድማ ንዳዊት ንጸላይኻ ኣብ ኢድካ ሓሊፊ ሂቡካ ኣሎ እሞ ቁተሎ በሎ ግደፍ ኦሪት ኢታውርድ ኢዴከ ላዒለ መሲሑ ለእግዚኣብሔር ኣይኮነት እንድያ ትብል በሎ። ንሱ ግና ከይዱ ጫፍ ክዳን ሳኦል ቆሪፅ ሓዘ። ሳኦል ካብቲ በዓቲ ተንስኡ ከደ። ድሕሪ ዳዊት ተንስኡ ካብ በዓቲ ወፀ እሞ ኦጎይታይ ንጉስ ኢሉ ንሳኦል ጸውዖ፣ ስለምንታይ ከዘረባ እቶም እንሆ ዳዊት ክቐትለካ እዩ ዝደሊ ዝብልኻ ሰባት ሰምዕ። እንሆ ሎሚ እግዚኣብሔር ኣብ በዓቲ ክቐትለካ ኣብ ኢደይ ኣሕሊፍ ሂቡኒ ነበረ። ነገር ግን ኣነ ከምኡ ኣይገበርኩን። ርአ እወ እቲ ጫፍ ክዳንካ ክቐርጽ እንከለኹ ንዓኻ ብዘይ ምቕታለይ ክፍኣት ኮነ በደል ከም ዘይብለይ ፍለጥን ርአን በሎ። ሳኦል ድማ ዳዊት ወደይ ቃልከ ማእዘኒ ዳዊት ወልድየ ቃልከ ማእዘኒ ዳዊት ወደይ እዚ ቃልካ ድዩ ኢሉ ዓው ኢሉ በኸ። ምስ ነገሰ ብድሕሪኡ ንደቁ ምእንቲ ክርህርሃሎም ኬጽንቶምን ቃልኣት ይሉ ናብ ቤት መንግስቲ ተመልሰ። ዳዊት ግና በረኻ በረኻ እናዘረ ጸንሐ። ዳዊት ኣብ ምድሪ በዳ ኣብ ሓቅሊ ፌራን ኮሎ ሓደ ናባል ዝበሃል ኣቢጋይል ትበሃል ሰበይቲ ዝነበረቶ በዓል ጸጋ ኣብ ቀርሜሎስ ነበረ እሞ ዳዊት ድማ 10 ኣግባ ዝሊኢኹ በጃኻ ኣብ ኢድካ ዝተረኽበ ንገላውኻ ንወድኻ ዳዊት ሃቦም ኢሉ ለኣኸሉ። ንሱ ድማ ዳዊት መን እዩ? ወዲ እሰይ ከመን እዩ? ኪዱ ኣይሂበኩምን እየ ኢሉ ጥራይ ኢዶም ሰጎጎም። ዳዊት ነዚ ምስ ሰምዐ ተቆጢዑ ከጥፎዎ ተበገሰ። ስለዚ ኣቢጋይል ነዚ ሰምዓ ቀልጢፋ 200 እንጀራን 2 ሓርቢ ወይንን 5 ብስላት ኣባጊዕን 5 መስፈር ጥቡስ ሰዊትን 100 ጎጎ ዘቢብን 200 ጎጎ በለስን ወሲዳ ኣብ ኣዱቅ ፅዒና ተበገሰት። ዳዊት ድማ ኣብ መንገዲ ረኸባ እሞ ንሰብኣይ ክዶ ከተድሕንዮ መጺኢኪ ኢሉ ነቲ ዘምፀቶ ኩሉ ተቐቢሉ ብሰላም ኣፋነዋ። ናባል ብመስተ ተሓጒሱ ሰኺሩ ስለ ዝነረ ስለዚ ክሳብ ንፅባሓይቱ ገለ እኳ ይተዛረበትን። ንፅባሓይቱ ናባል ስኽራን ምስ ወፃሉ ትማሊ ዳዊት ክቐትለካ ኢሉ መጺኢ ነይሩ ኢላ ነገረቶ። ዳዊት ኢሉ ድማ ፈርሐ፣ ልቡ ጠለሞ፣ ከም እምኒ እውን ኮነ። ድሕሪ 10 መዓልቲ ኸዓ መልኣኽ ቀዘፎ። ናይ ኣቢጋይል ድማ ሓዘና ምስ ወደት ዳዊት ሰበይቱ ገበራ። ቀዳማይ ሳሙኤል ምዕራፍ 25። ፍልስጥኤማውያን ድማ ንሳኦል ተዋግእዎ፣ ካብ ጸላእቱ ሓደ ድማ ቀስቲ ወርዊሩ ወግኦ። ንሳኦል ድማ ከም ሓዊ ስለ ዘቃጸሎ ንሓደ ነቲ ኣጽኒዑ ዝስከሞ እዞም ዘይጉዝራት መጺኦም ወጊኦም ከየላ ጐጽለይሲ ሰይፍኻ መሽትካ ብኡ ቕተለኒ በሎ። እቲ ተሸካ ማጽዋር ግና ኣብዛ ፈሪሑ እምብዛ ፈሪሑ ባርኻስ ምሳኻዳ ይመውት እምበር ኣይቀትለካን ኢሉ ኣበዮ። ሳኦል ድማ ኣብ ልዕሊ ሴፍ ወዲቑ እሞ ሞተ። ሳኦል ድማ ኣብ ልዕሊ ሴፍ ወዲቑ ሞተ። ካልኦት እውን ንዕኡ ርእዮም ብገዛእ ሰይፎም ተወጊኦም ሞቱ። ዳዊት ናቱን ናይ ወዱ ዮናታንን ሞት ምስ ሰምዐ ሓዘነ። ግጥሚ ብምግጣም ድማ አልቀሰሉ። ድሕሪ ሞት ሳኦል ዳዊት መንግስቲ ኣጽኒዑ ኣብ እምባ ጽዮን ተቐመጠ። ንታቦተ ጽዮን ድማ ብዕልልታን ብዓብዪ ክብርን ናብ ከተሙ ኣእተዋ። ጓል ሳኦል ሜልኮል ዳዊት ኣብ ቅድሚ ታቦት ኣምላኽ ክዝምር ርእያ ብልባን ዓቐቶም። ዳዊት ንቤቱ ክርኢ ምስ ተመልሰ ሜልኮል ንዳዊት ክትቅበሎ ወፂያ ንጉስ እስራኤል ሎሚ ክንደይ ከበርካ ኮንቲ ብዝኾነ ሰብ ሰብነቱ ከም ዝተቐልዐ ኣብ ቅድሚ ኣግራድካን ሽማምንትኻን ተቐልዓካ ኢላ ኣባ ጨወትሉ። በዚ እናሓዘነላ ድማ መዃን ኮይና ሞተት። ወይ ወለደት ሜልኮል እስከ ኣመ ሞትት ከም ዝብል ካልኣይ ሳሙኤል ምዕራፍ 6 ፍቕዲ 23። ኣብቲ ዘመን ዝነበረ ነቢ ናታን እዩ። ነቢ ናታን ናብ ዳዊት ኣብ ዝኸደሉ እዋን ንዳዊት ሓዚኑ ረኣዮ።
እንታይ ኮንካ ተሓዝና ኣለኻ ድማ በሎ። ነይ ኣነ ኣብ ፅሕዲ ዝተሰርሐ ቤት ነብር ኣለኹ፣ ታቦት ኣምላኽ ግና ብዓለባ ኣብ ዝተሰርሐ ድኳን ተቐሚጡ ከሎ ከመይ ዘይሓዝን በሎ። እግዚኣብሄር ድማ ብነቢ ናታን ገይሩ ንዳዊት ከምዚ በሎ፣ ንኹሎም ፀላእትካ ብቅድሚኻ ኣፅነትክዎም ንስምካ ድማ ዓብ ክገብር እየ በሎ። ዳዊትን ናታንን ድማ ሱባኤ ኣተዉ። ብድሕሪ እዚ ናይ ቤት መቕደስ ነገር ንነቢ ናታን ተገልጸሉ። ኣኮ ኣንተ ዘትነድቕ ሊተ ቤተ ኣላ ወልድከ ዘወፃ እምህቀከ ውእቱ ይነድቅ ሊተ ቤተ በስምየ። መዓልታትካ ምስ ኣኸለ ምስ ኣቦታትካ ምስ ተቐበርካ ብድሕሪኻ ሓደ ካብ ደቅኻ ልዕል ከብረ ነታ መንግስቱ እውን ከፅንዓ እየ። ንሱ ንስመይ ቤት ክሰርሕ እዩ፣ ኣነ ንዓኻ ዝፋን መንግስቱ ንዘለኣለም ከፅንዓሉ እየ በሎ። ካልኣይ ሳሙኤል ምዕራፍ 7 ካብ ፍቕሪ 1 ክሳብ 17። ዳዊት ግና ነገረ ስጋዊ ተገልጸሉ እሞ ናሁ ሰማዕናሁ ብኤፍራታ በለ መዝሙር 132 ፍቕሪ 6። ኢዮኣብን ኣቢሳን ታቦተ ጽዮን ሒዞም ሰራዊት ኣኸቲሎም ናብ ራባ ከዱ። ዳዊት ግና ኣብ ከተማ ተሪፉ ነበረ። ሓደ መዓልቲ ድማ ዳዊት ካብ ምድቃሱ ተንስኡ ናብ ናሕሲ ቤት ንጉስ ክመላለስ ከሎ ንቤርሳብህ ኣብ ወፃኢ ኣጻደ ወይኒ ሰውነታ ክትሕፀብ ከላ ረኣያ እሞ ፍቕሪ ዝሙት ሓደሮ። ሰይቲ መንያ ድማ በለ ሰይቲ ኦርዮ ድማ በልዎ። ኦርዮ ናብ ውትሕድርና ከይዱ ስለ ዝነበረ ኢትሁር ብእሲተ ብእሲ ዘፃት 20:14 17 ንዝብል ቃል ጥሒሱ ምስ ኣደቀሰ ንሳ ድማ ጠነሰት። እዚ ጥንሲ ከኽፍኣኒ ኢሉ ድማ ንኦርዮ ፀዊዑ ኣምፀዎ። ብዛዕባ እቲ ውግእ ድሕሪ ምሕታቱ ናብ ቤትካ ኪድ በሎ፣ ንስ ግና ምስ ኩሎም ጋላው ጎይትኡ ኣብ ኣፍ ደገ ቤት ንጉስ ደቂሰ ሓደረ። ኣይመፀን ኢላ ድማ መልእኽቲ ላኸትሉ። ንሱ ድማ ዝሰክር መስተ ኣስተዮ ናብ ቤትካ እቶ በሎ። ኦርዮ ግን ደቂ እስራኤል ደቂ ይሁዳን ኣብ ውግእ ኣለዉ፣ ታቦተ ኪዳን ኣብኡ እንከላ ጎይታይ እዮኦብን ጋላውን ጎይታይ ድማ ኣብ ፃሕፃሕ ምህረር ሰፊሮም እንከለዉ ሕጅዶ ኣነ ክበልዕን ክሰትን ምስ ሰበይተይ ክድቅስን እየ ኢሉ ናብ ቤቱ ኣይኣቱን፣ ነዚ ነገር እውን ኣይገብረን ኢሉ ኣበዮ። ንሱ ድማ ቅድሚ ኣብእዎ ለኦርዮ ውስተ ዓብዪ ቀትል ወበህየ ይሙት ንኦርዮ ናብ ብርቱዕ ውግእ ኣብ ቀዳማይ ሰልፊ ኣእትውዎ። ተወጊኡ ምእንቲ ክመውት ከዓ ሓዲኩም ሞ ተመለሱ ዝብል ፅሑፍ ፅሒፉ ሓቲሙ ንኢዮኣብ ሃቦ በሎ ኦርዮ ድማ የዋህ ስለ ዝነበረ ናይ ሞቱ ደብዳቤ ሒዙ ብምኻድ ንኢዮኣብ ሃቦ። ኢዮኣብ ድማ ከምቲ ዝተኣዘ ንኦርዮ ኣብ ቅድሚ ታሰለፎ። እቲ ኩናት ምስ በርትዐ ተፀዋዊዖም ንድሕሪ ተሃደሙ። ኦርዮ ድማ ምልስ ሲሉ ምንተ ኮንኩሙ ኣኢላፈ እስራኤል እንታይ ኮንኩም ክብል ከሎ ጸላእት መፂኦም ወጊኦም ቆተልዎ። ጎይታ ድማ ነዚ ንነቢ ናታን ገለጸሉ። ነቢ ናታን ድማ ክሊ ለቢሱ ክቢ ተጠምጢሙ ኩናት ሒዙ ከደ። ዳዊት ድማ ነቢ እግዚኣብሄር ኣማፃፃእኻ ደኣ ናይ ድሓን ድዩ በሎ። ናታን ድማ ዝነግረካሉኒ በሎ። ተዛረብ ድማ በሎ ሓደ ሚእቲ ኣባጊዕ ዝነበሮ ሰብኣይ ነበረ። ብዘይካ ሓንቲ በጊዕ ካልእ ዘይነበሮ ድማ ጎረቤት ነበሮ። ናብ ነዊሕ መንገዲ ክኸይድ እንከሎ ድማ ብሓደራ ሂብዎ ከደ። እቲ ሃብታም ሰብ ግና ጋሻ ምስ መፆ ሚእቲ ኣባጊዕ ኣቐሚጡ ነታ ናይቲ ድኻ ሓንቲ በጊዕ ሓሪዱ ነታ ጋሻ ምግቢ ኣዳለወሉ ነቲ ጋሻ ምግቢ ኣዳለወሉ ንዕኡ ድማ ንሰብ ከይነግረለይ ኢሉ ቀተሎ። በዚ ድማ እግዚኣብሔር ሓዚኑ ኣሎ በሎ። ዳዊት ድማ እዚ ዝገብር ሰብኣይ ኣብ ከተማይ እንድሕር ኣሎ ሞት ከም ዝግበኦ ብህያው እግዚኣብሔር ምሕላለኹ በለ። ኦ ንጉስ ፈታሕከ በርእስከ ኣኮኑ ኣንተ ገባሪሁ ለዘኩሉ ነዚ ኩሉ ዝገበርካ ንስኻ ኢኻ፣ ኣብ ገዛ ርእስኻ ድማ ፈረድካ። በዓል ጸጋ ዝተባህልካ ንስኻ ዳዊት ኢኻ፣ እቲ ድኻ ዝተባህለ ድማ ኦርዮ እዩ። ሚእቲ ኣባጊዕ ዝተባህለ ድማ 10 ትእዛዛት እዮም።
ሓንቲ በጊዕ ዝተባህለት ቤርሳቢያ ጋሻ ዝተባህለ ፍቓድ ስጋኻ እዩ። ፍቓድ ስጋኻ ምስ ተላዕለካ ነቲ ዓሰርተ ትእዛዛት ተቐሚጥካ ምስ ቤርሳብህ ደቀስካ ነወሪ ኣቕቲልካ በዚ ድማ እግዚኣብሔር ሓዚኑሎ በሎ። ክውዕል ክሓድር ከይበለ ሽዑ ንሽዑ ጉድጓድ ክዒቱ መቕለቢሱ ስባይ ኣተወ። እግዚኣብሔር ድማ ካብ ቅድም ዝመረፆ ስለ ዝኾነ ንጸሎቱ ሰሚዑ። ነቢ ናታን ድማ መጺኡ ብነፍስኻ ምሕረካ ኣለኹ ኢልካ ንስጋኻ ግና ሓጢኣት ብዘይፍዳእ ስለ ዘይነጽህ ንሰለስተ ወርሒ ወድኻ መንግስትኻ ክወስዳ ይበሎ። ንሱ ድማ እዚ ከም ዝኸውን ብኸመይ ክፈልጥ እየ በለ። እቲ ዝውለድ ህፃን ክመውት ብምባል መለሰሉ። ንዓኣ ግና ኣእትዋ ወዲ ክትወልደልከያ ስሙ ድማ ሰሎሞን ክትብለ ኢኻ በሎ። በዚ ኸዓ ለይትን መዓልትን ብብዝሒ ሓዘን ይበክን ይነብዕን ነበረ። ብድሕሪ እዚ እቲ ህፃን ተወልዶ እሞ ሓመመ። ዳዊት ድማ ምእንቲ ትቆልዓ ናብ ኣምላኽ ንዓይ ብነፍሰይ ከምዝ መሓርካኒ ነዚ ህፃን እውን መሓረ ኢሉ ማቕ ለቢሱ ሓመድ ኣብ ርእሱ ተነስኒሱ ክበኪ ጀመረ። እቲ ህፃን ግና ሞተ። እቲ ህፃን ምስ ሞተ ዳዊት ካብ ምድሪ ተንስኡ ተሓፅበ፣ ልብሰ መንግስት እውን ተኸድነ፣ ናብ ቤት እግዚኣብሔር ኣትዩ ኸዓ ሰገደ። ናብ ቤት መንግስቱ መፂኡ እውን ዝብላዕ ኣዘዘ፣ ምስ ኣቕረብሉ ድማ በልዐ። ሽዑ ቶም ገላው እዚ ትገብሮ ዘለኻ ነገር እንታይ እዩ? እቲ ህፃን ብሂወት ከሎ ምእንቱ ፀምካን በኸኻን፣ እቲ ህፃን ምስ ሞተ ግና ተንስኢካ እንጀራ በላዕካ በልዎ። ይገብዕኑ ማይ ዳሕረ ተክዕወ፣ ማይ ምስ ፈሰሰ ኣይሕፈስን እዩ፣ ደጊም ዶ ክምለሶ ኣይከኣለኒ እዩ። ንሕና ኢና ናብኡ ንኸይድ እምበር ንሱ ናባና ኣይመለስን እዩ በሎም። ጎይታ ዝተዛረቦ ዘረባ ከይተፈፀመ ስለ ዘይተርፍ ፍድኡ ክቕበል ሰይጣን ኣብ በኽሪ ወዱ ኣብ ኣምኖን ብፍቕሪ ሓፍቱ ትእማር ከም ዝሓድር ገበረ። ኣሚናዳብ ዝበሃል ወዲ ሓወብኡ ንኣምኖን ሰብነቱ ዓቢሩ ጎፅ ተባላሽዩ ምስ ረኣዮ ምንቲ ያደንግፀከ እንዘ ወልደ ንጉስ ኣንተ ወዲ ንጉስ እንክንስኻስ እንታይ ኮንከ ኢኻ ንገረኒስ ከበሎ። ኣኮኑ ኣፍቀርኩ ለትእማር እህትየ ፈሪሐ እየ እምበር ንትእማር ሓብተየ ኣፍቂረ በሎ። ንሱ ድማ ሓሚመ ኢልካ ኣብ ዓራትካ ደቅስ፣ ኣቦኻ ክርኤካ ኢሉ ምስ መፀኻ በጃኻ ሓብተይ ትእማር እንጀራ ክትህበኒ ትምፃ፣ ነቲ ብልዒ ድማ ምእንቲ ክርዮስ ኣብ ቅድሚ ዓይነይ ከተዳልዎ ባዕላ ኸዓ ከተብላዓኒ ኢልካ ንገራ በሎ። ንሱ ድማ ክእዘልካ ይበሎ፣ ከምቲ ዝመኸሮ ድማ ሓሚመ ኣለኹ ኢሉ ደቀሰ። ዳዊት ድማ ክሓቶ ኢሉ መፀ፣ ብላዕ በሎ። ኣምኖን ድማ ንጉስ ብኢድ ሓብተይ ትእማር እንተ ዝኸውንሲ ክልተ ሰለስተ ዝኸውን ኩላ ሰብካ ምበላዕኩ ነይረ እበሎ። ዳዊት ድማ ሓብትኻ ዳነት ዘይትኸውን ድያ ብምባል ኣፀዊዑ ከም እተዳልወሉ ነገራ። ንሳ ድማ ኣዳሊ ኣቕረበትሉ። ንሱ ሓፍተይ ንዓኺ ኢለየ እምበር መዓስ እኽሊ ዝቕርበለይ ስኢነ ኮይነይ ኢሉ ሓዛ። ትእማር ድማ ኦ እህየ ይትግበርለለዚ ኣይፋልካን ሓወይ ኣይተነውረኒ ከምዚ ዝበለ ኣብ እስራኤል ኣይገበርኒ እሞ ንዓይ ዝተነዓብኩን ዝተጸላእኩን ክትገብረኒ ኢኻ፣ ንስኻ ድማ ካብቶም ሕማቓት ሓደ ክትቁፀር ኢኻ በለቶ። ብግዴታ ድማ ኣነወራ። ወዓብየ ጽሊ እንተ ጸላኣ ድህረ እምቀዳሚ ፍቅር ዘኣፍቀራ ይብል። ድሕሪዚ ኣምኖን ኣዝዩ ጸላኣ፣ እኳ ደኣ ካብቲ ዘፍቅራ ንላዕሊ ኣዝዩ ጸላኣ፣ ኪድው ጽለይ ድማ በላ ዝኣቲ ድሕሪታ ተኣኪ እምቀዳሚታ፣ ንሳ ኸዓ ኣይፋልካ ንዓይ ብምስዳድካ ካብቲ ቅድሚት ዝገበርካ ንኽፉ ኣዝዩ ዝገድድ ይበለቶ። ንስ ግና ክሰምዓ ይፈተወን። ነቲ ዘገልግሎ ግሊኡ ፀዊዒ ድማ በጃኻ ነዚኣ ካባይ ንጋድም ኣውፃለይ፣ ነቲ ማዕፅኻ ዕፀውዎ በሎ። ትእማር ድማ ነቲ ለቢሳቶ ዝነበረት ሕብራዊ ወለል ዝብል ክዳን ቀዲዳ ሓሙኽሽቲ ኣብ ርእሳ እንዳነስነሰት ኢዳ ኣብ ርእሳ ገይራ እናኣወየት ክድከይድ ከላ ሓዋ ኣብ ሰሎም ረኸባ። ንሱ ድማ ኣምኖን ምዃኑ ፈሊጡ ሕጅግና ሓፍተይ ንሱ ሓውኺ ስቕበሊ ኢሉ ኣፀናኒዑ ዳዊት ኣብ ከተማ ኣብ ዝሰርሖ ቤት ስለ ዝነበረ ኣብኡ ከም ትቕመጥ ገበረ።
ድሕሪ ክልተ ዓመት ኣብሰሎም ዓብዪ ድግስ ገይሩ ንዳዊት ፀውዖ። ዳዊት ግና ኣቐዲምካ እንተትነግረኒ ፅቡቕ ነይሩ በሎ። ሕጂ ግና ኣነ ክመፅእ ከለኹ መኳንንትን መሳፍንትን ወይዘራዝር ስለ ዝመፃ ምሳይ ክበንበዝሓካ ኢና በሎ። እንተ ደኣ ደይከውን ኮይኑስ እምበኣር በጅኻ ዓብ ሓወይ ኣምኖን ይምፅኣኒ በሎ። ሽዑ ኣምኖን በሊዑ ምስ ፀገበ ምስ ሰኸረን ኣብሰሎም ነቶም ኣገልገልቲ ኣዚዙ ኣቕተሎም። ንሱ ድማ ናብ ናይ ኣድዩ ዓዲ ናብ ጌድሰር ሃደመ። ዳዊት ድማ ንወዱ ኣምኖን በኸየሉ። ድሕሪ ክልተ ዓመት ድማ ንኣምኖን እናረስዖ ንኣብሰሎም ክናፍቆ ጀመረ። ኢዮኣብ ድማ ነዚ ፈሊጡ ሓንቲ ቴቅያ ታዊት ሰበይቲ ልኢኹ ነቲ ዕርቁ ወዲኡ ኣተዓረቖም። ኣብሰሎም ምስ ኣብኡ ድሕሪ ምትዕራቑ ሰረገላን ኣፍራስን ገበረ። ቀቅድሚኡ ዝጎዩ ሓምሳ ዓጀብቲ ድማ ገበረ። ነብሲ ወከፍ ባኣሲ ዝገብር ወይ ዝፈርድ ነገር ዘሎ ሰብ ናባይ እንተ ዝመፅእ ሓቂ ምፈረድኩ ነይረ፣ ኣብዚ ሃገር ሞ መን ፈራዲ ይገብረኒ ይብል ነበረ። ብድሕር እዚ ንኩለን ነገራት እስራኤል ሰባት ብምስጢር ልኢኹ ድማ የመልክ ምስ ሰማዕኩም እዚ ምልክት ምስ ሰማዕኩም ኣብሰሎም ኣብ ኬብሮን ነጊሱ በሉ በሎም። ምስ ኣብሰሎም ድማ 200 ዕድማት ሰባት ካብ ኢየሩሳሌም ኮዱ። ዳዊት ነዚ ሰሚዑ ንዑ ንጉየይ እም ኢየሩሳሌም፣ ካብ ኢየሩሳሌም ንህደም በሎም። ኢዮኣብን ኣብሳን ግና ክንዋጋ ኢና በሉ። ጎይታ ንግስነትካ ወድኻ ክወስዳ እዩ ክዋጋየ ከይትብል ኢሉኒ እዩ እሞ ኣይከውንን እዩ ኢሉ ታራ ልብሲ ለቢሱ ታራ ጫማ ገይሩ ካብታ ከተማ ወፂኡ 3 ወርሒ ኣብ ጫካ እናሓዘነ ተቐመጠ። ድሕሪ 3 ወርሒ ግና ኣብሰሎም ኣብ ውግእ ሞተ። ዳዊት ናብ ቤተ መንግስቱ ክምለስ ከሎ እቶም 10 ዕቁባቱ ንጓሉ ኣርኪሶማ ጸንሕዎ፣ ክሳብ ፍጻሜ ዘመኑ ድማ ኣይረኸቦምን። ብድሕሪ እዚ ብዙሕ ግዜ ጸኒሑ እስመ እንፍሬ ከርስከ ነብር ዲወንበርከ ዝበለ ቃል ተፈጸመ። ሰሎሞን ኣብ ዝፋን ኣቦኡ ተቐመጠ። ዳዊት ድማ ኣብ 40 ዓመት ንጉስነቱ ሞተ። ቀዳማይ ነገስ ምዕራፍ 2 ፍቕሪ 12 ክሳብ ፍቕሪ 14። በረኸትን ጸጋን ናይ ልበ ኣምላኽ ቅዱስ ዳዊት ከም ልበይ ዝተባህለ ምስ ኩላት ንህዝበ ክርስቲያን ይኹን። እግዚኣብሔር ኣምላኽ ካብ በረኸትን ረድኤትን ልበ ኣምላኽ ቅዱስ ዳዊት ከሳትፈና ቅዱስ ፈቃድ ይኹነልና። መዝሙር ዳዊት እንዳጸለና ከም በዓል ቅዱሳን ኣቦታትና ቅዱስ ዳዊት ኣብቲ ሓጢኣት ዝገበርናሉ ብንስሓ ናብ እግዚኣብሔር እንዳተመለስና ካብቶም እሙናትን ብቑዓትን ኣገልገልቲ እግዚኣብሔር ኮይንና ክንነብር ናይ እግዚኣብሔር ኣምላኽና ቅዱስ ፈቃድ ይኹነልና። ዝነጠበ ዝበሎ ኣፈትጓም ይታረመልና። ወስብሐት ለእግዚኣብሔር ወላዲቱ ድንግል ለመስቀሉ ክቡር ይታኮት ወይሰባ ስሙ ለ በስመ አብ ወወልድ ወመንፈስ ቅዱስ አሐዱ አምላክ ኖ ተቀደሱ በብርሃኑ ተመላለሱ ኖ ተቀደሱ በብርሃኑ ተመላለሱ ኖ ተቀደሱ በብርሃኑ ተመላለሱ ኖ ተቀደሱ በብርሃኑ ተመላለሱ።